ቆልዑ እዚያ ብምንታይ ትጅምራላ? ለ እንታይ ኢልኩም? ለ በሓባር ንበላ? ለ ብለ ትጅምር ቃል እንታይ ኣላ? ለሚን ድሕሪ ለ ቀጢላ መን ትስዕባ? ሉ እንታይ ኢልኩም? ሉ በሓባር እስከንበላ? ሉ ብሉ ትጅምር ቃል እንታይ ኣላ? ሉል ድሕሪ ሉ ቀጢላ መን ትስዕባ? ሊ እንታይ ኢልኩም? ሊ በሓባር እስከንበላ? ሊ ብሊ ትጅምር ቃል እንታይ ኣላ? ሊሎ ድሕሪ ሊ ቀጢላ መን ትመጽእ? ላ እንታይ ኢልኩም? ላ በሓባር እስከንበላ? ላ ብላ ትጅምር ቃል ፍለጡለይ? ላም ድሕሪ ላ ዝመጽእ ፊደል መን እዩ? ሌ እንታይ ኢልኩም? ሌ በሓባር እስከንበላ? ሌ ብሌ ትጅምር ቃል ፍለጡለይ? ሌላ ድሕሪ ሌ መን ትስዕብ? ል እንታይ ኢልኩም? ል በሓባር እስከንበላ? ል ብል ትጅምር ቃል ፍለጡለይ? ልቢ ድሕሪ ል መን ትስዕባ? ሎ እንታይ ኢልኩም? ሎ በሓባር እስከንበላ? ሎ ብሎ ትጅምር ቃል ፍለጡለይ? ሎማዓንቲ ለ መ ሰ ረ ሸ ቀ ቀ በ ቨ ተ ቸ
ن ن أ ع ك غ و ز ج ي د ج ج أ ጭ ጰ ጸ ፐ ፐ ቆልዑ እዚኣ ብምንታይ ትጅምራላ? ለ እንታይ ኢልኩም? ለ ብሓባር ንበላ ለ ብለ ትጅምር ቃል እንታይ ኣላ? ለሚን ድሕሪ ለ ቀጢላ መን ትስዕባ? ሉ እንታይ ኢልኩም? ሉ ብሓባር እስከንበላ ሉ ብሉ ትጅምር ቃል እንታይ ኣላ? ሉል ድሕሪ ሉ ቀጢላ መን ትስዕባ? ሊ እንታይ ኢልኩም? ሊ ብሓባር እስከንበላ ሊ ብሊ ትጅምር ቃል እንታይ ኣላ? ሊሎ ድሕሪ ሊ ቀጢላ መን ትመጽእ? ላ እንታይ ኢልኩም? ላ ብሓባር እስከንበላ ላ ብላ ትጅምር ቃል ፍለጡለይ? ላም ድሕሪ ላ ዝመጽእ ፊደል መን እዩ? ሌ እንታይ ኢልኩም? ሌ ብሓባር እስከንበላ ሌ ብሌ ትጅምር ቃል ፍለጡለይ? ሌላ ድሕሪ ሌ መን ትስዕብ? ል እንታይ ኢልኩም? ል ብሓባር እስከንበላ ል ብል ትጅምር ቃል ፍለጡለይ? ልቢ ድሕሪ ል መን ትስዕባ? ሎ እንታይ ኢልኩም? ሎ ብሓባር እስከንበላ ሎ ብሎ ትጅምር ቃል ፍለጡለይ? ሎማዓንቲ قبفتت جننين
كخوازج يدج